بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ከመይ ኣለኹም? እንዳበልና ናብ ናይ ሎም መዓልቲ ፕሮግራምና ንሰብ ፍልጠት ሕተቱ ኣብ ትሕቲ ዝብል መደብና፣ ኣብ ሰሙን ክልተ ግዜ ንህቦ ጀምዓትን ሶኒን ሎም እውን ሒዝናልኩም ቀሪብና ኣለና። ምሳና ሸኽ መሓመድ ዓብደላ ኣሎ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. أهلا وسهلا ومرحبا. يا أهلا وسهلا، الله يسلمك. بارك الله فيك. እንኳዕ ደሓን መጻኻ መጀመርታ። جزاك الله خيرا. ሸኽ መሓመድ፣ ምናልባት ሎሚ በቲ፣ እዚ እውን ኣብቲ መጀመርያ ረመዳን ክኸውን ዝግብኦ ንብል፣ ግን፣ ግዜ ኣምፂዎ ወይ ኣድሒቕዎ ኣብ ሎም መዓልቲ ክንዛረበሉ፣ ምናልባት ናይ ደቅና፣ ዝበዝሕ ሰብ፣ ደቁ ክዕቢ እንከሎ፣ ብፍላይ ድማ ኣብ ረመዳን፣ ኣብ ስያም፣ ከመይ ገይሩ ይንከባኸቦ፣ ከመይ ገይሩ ይዕብዮ፣ ከመይ ገይሩ ጥዑይ ቆልዓ ወፂኡ፣ ሳኢም እቲ ጾም ኩሉ ግዜ ልምዲ ናቱ ኮይኑ ንኽዓቢ ዝገብሮ ዝኾነ፣ ከመይ ገይሩ ነዚ ነገር ክገብር ኣለዎ ንዝብል ምናልባት ሎም መዓልቲ ተሪእናዮ ጽቡቕ طيب. ይመስለኒ። بارك الله فيك. تفضل፣ ከም መእተዊ ንገብሮ። بسم الله الرحمن الرحيم. الحمد لله رب العالمين، وصلوات الله وتسليماته وتبريكاته على خاتم الأنبياء وسيد المرسلين نبينا محمد وآله وصحبه أجمعين. ክቡራት ተዓዘብቲ ቴሌቪዝዮን ሰላም ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. እዚ ቃል እዚ ኣምፂኻዮ ዘለኻ ኣዳምሶን፣ ከምዚ ዝበልካዮ ሓቂ መጀመርታ ክንጠቕሶ ወይ ክንዛረበሉ እዩ ዝግባእ ነይሩ። ግን፣ እቲ ነገር ቀጻሊ ስለ ዝኾነ ኣብዛ ረመዳን እዚኣ ጥራሕ መፂኡ ጠጠው ስለ ዘይብል፣ እቲ ነገር ቀጻሊ እዩ። ናይ እንታሽሙ ጥራሕ ድማ ኣይኮነን፣ ናይ ጾም ጥራሕ ኣይኮነን፣ ናይ ካልእ ዒባዳታት እውን እዩ። ግን ጾም፣ ምጥማይን ምጽማእን ኣለዎ ስለ ዝኾነ ንደቅና ከመይ ጌርና ኣብዚ ጉዳይ እዚ ነለማምዶም እዩ ደሎ እቲ ዘረባ። ኣዎ። ስለዚ፣ እንታይ እዩ ደሎ ምስለካ? ዳኢመን ወኣበደን ዝኾነ ሰብ ወላ ቆልዓ ኹን እቲ ቆልዓ ብሕልፊ ከከም ዘልመድካዮ እዩ። ኣዎ። እዚኣ ጉዳይ እዚኣ ከምዚኣ ክትገብር ኣለካ፣ ከምዚኣ ትግበር ኢልካ ተስምዖ ዶ ትጸንሕ? ኣዎ። ከም ስብከት ማለት እዩ፣ ተረዲእካ ኣሎ? ኣዎ። ቀቅድሚ ረመዳን ወረመዳን ከምዚ እዩ፣ ከምዚ ኢልካ ተጸሚእካ፣ ከምዚ ኢልካ ተጠሚኻ፣ ካብዚ ከም ዝኣመሰለ ነገር ተተኸልኪልካ፣ ከም ዝኣመሰለ ኣጅር ኣለካ፣ ረቢ ክፈትወካ እዩ፣ ከምኡታት ዝብል ስብከት ዶ ትጅምሮ ዶ? ኣዎ። እቲ ቆልዓ ሕጂ ነይሩ ነይሩ እዚ ዘረባ ክሰምዖ የብል። ሕጂ ኣብቲ ረመዳን ክኸውን ከሎ፣ እወ ንሕና እውን ርኢኻ ጽባሕ ክንጸውም ኢና ኢልካ ክትጸውም ንስኻ እውን ፈትን ኢልካ። ጠብዓን ንሱ እቲ ቆልዓ፣ ኣዎ። ተኣሽሙ ኣይኮነን፣ እቲ ግቡእ ኣይኮነን ክጸውም፣ ወይ ኣዎ። ግዴታ ኣይኮነን ክጸውም። ኣዎ። ግን ናይ ምልማድ ዝኣክል ጉዳይ ስለ ዝኾነ፣ ብሕጂ ብዘረባ ክነስምዖ ዶ ንቕኒ? ኣዎ። ወላ እውን፣ እዛ ዓም እዚኣ ኣይጹም። ኣዎ። ላኪን እቲ ዘረባ ይሰምዖ ኣሎ፣ ይደጋግሞ ኣሎ። ኣዎ። ብመጽእ ዘሎ ግዜ ግን፣ ወላ እውን ከምዚ ኣብ ሃገርና ዝገብርዎ፣ ኣዎ። ወላ ፍርቂ መዓልቲ ጹም ይብልዎ። ኣዎ። ተረዲእካ ኣሎ? ኣዎ። ሕጂ ፍርቂ መዓልቲ ጸይሙ፣ ሰዓት 2፣ ሰዓት 3 ክኸውን ከሎ፣ ኣደይ ጠምየ ክሰቲ ደልየ ክብለካ እንድዩ፣ ደሓን መርሓባ። ሕጂ፣ እዚኣ ማሻኣላህ ንፉዕ። ንፉዕ። ሕጂ ከምዚ ስለ ዝገበርካ፣ እዚኣ ንዓኻ ተኣሽሙ እያ ኢልካ ጃኢዛ ኢልካ ትህቦ። ኣዎ፣ ወላ ሓንቲ ሳምቡሳ ጃኢዛ ትህቦ። እወ። ያኒ ከምኡ ጌርካ ተብሎ። ብጣዕሚ ከምኡ ኢና ዓቢና። እወ፣ ከምኡ ጌርካ ተልምዶ። እወ። ንጽባሒታ ወይ ንድሕሪ ጽባሕ ድማኒ እወ። ሰዓት 2 ዲኻ ኣፍጢርካ? ሰዓት 3 ግበራ። ከምኡ እንዳልካ፣ ከምኡ እንዳልካ፣ እቲ ቆልዓ ሕጂ እንታይ ኮይኑ ይስምዖ? እንዳንውሐ እወ። እወ፣ ከም ቀሊል ወዞ። ኣብ ገለ ገለ ሃገራታት፣ ከም ሊልኣሰፍ፣ ያኒ፣ ከም ልምዲ፣ ፈጅሪ ሰጊዶም ደቂሶም እዮም ዝውዕሉ። እወ። ዝበዝሕ ድማ ደቂሱ ዝውዕል፣ ብዙሕ ጥምየትን ጽምኣትን ኣይስምዖን። እዚ ቆልዓ ሕጂ ንድሕር ደቂሱ ውዒሉ፣ እወ። እዎ፣ ማሻኣላህ፣ ሕጂ ሰዓት 4 ኮይኑ፣ ክንደይ ሰዓት እየን ተሪፈን ኣለዋ? ኣብሽር፣ ክተርክበለን ኢኻ፣ እወ። ንዓ ተጸናናዕ። እወ። ኣብሽር ኣጆኻ። እወ። እዚኣ ግበር ኢኻ፣ እዚኣ ቅራእ ቁርኣን፣ እዚኣ ብል ሰዓት ክኣክል እዩ እንዳበልካ ከምኡ ጌርካ ተልምዶ። እወ። ኣሰሓባ ረዲየላሁ ዓንሁም፣ ምሽ ኣብ ረመዳን፣ ኣብ ዓሹራ፣ ንደቆም፣ የጽውምዎም ነይሮም። እወ። ሕጂ እንድሕር ጠሚና ገለ ክብሉ እንድሕር ጀሚሮም፣ መጻወቲ ብልዕህን፣ ኣልዕህን ከምዚ ሱፍ እወ። ርኢኻ ኣለኻ? እወ። ከምኡ ተሰርሐ መጻወቲ ገይሮም፣ እወ። በዚ ጌርኩም ተጻወቱ ብሎም ነይሮም። ከሸላሽልዎ ኣለዎም ምእንታን እቲ ግዜ። ክርስዕዎ። እወ፣ ክርስዕዎ፣ እወ። እቲ ዓቕሎም ናብ ካልእ ክሻቐል ምእንታን። እወ። ከምኡ ገይሮም የላምድዎም ነይሮም። ሕጂ ከምኡ ገይሮም ይፀምዎ ነይሮም ማለት እዩ። ሕጂ ንሕና እንታይ ኢና ዘለና? እቲ ምፅዋም እውን ንገዛእ ርእሱ ምስቲ ትሕዝቶ ናቱ ምስኡ እቲ ቆልዓ ከለምድ ኣለዎ። ኣክንዲ ምስ ዓበየ እዚ ከምዚ ዝገብሮ ነበርካ ጌጋ እዩ፣ እዚ ከምዚ ዝገብሮ ጌጋ እዩ ዝበሃል፣ ላ ብሕጂ ጌጋ ከም ምዃኑ ክርድኦ ኣለዎ። እወ ተፀምካ ዝወደይ ዓይንኻ እውን ክፀውም ኣለዎ፣ እዝንኻ እውን ክፀውም ኣለዎ፣ መልሓስካ እውን ካብ ሕማቕ ክዕገስ ኣለዎ። ሓደ ሰብ እውን ገለ ተፀሪፍካ ዝወደይ اللهم إني صائم በሎ ኢልካ ከምኡ ጌርካ ተላምዶ። እዚ ቆልዓ ከምኡ ኢሉ እንድሕር ለሚዱ፣ ነብኡን ነዲኡን ድማ ከምኡ እንዳገበሩ እንድሕር ሪእዎም፣ ፅባሕ ንጎ ክፀውም ከሎ እቲ ብሓቂ ፆም ረብል ዓለሚን ዝደልዮ ከምኡ ገይሩ እዩ ክፀውም። ስለዚ ገሊአን ኣዴታት ብሕልፊ ብጣዕሚ እየን ዘሐጉሳኻ። ነተን ደቀን ንደቆም ብሓፋሽ ስኒ ከምዚ ገይረን እየን ዘልምዳ። ኣቦ ኣብ ስራሕ ገለ ስለ ዝኾነ ወይ መሻቐል ስለ ዘለዎ ብዙሕ ነዚታት ኣየርክበሉ ንኸውን። ግን እታ ወላዲት ኣብ ገዛ ኮይና ክንደይ ደይሃነፀት። ንደቃ እሳ ሰላት ኣልሚዳቶም፣ ንደቃ እሳ ፆም ኣልሚዳቶም፣ ንደቃ ፅቡቕ ዘረባ ኣልሚዳቶም፣ ፅቡቕ ክሪኡ፣ ካብ ሕማቕ ክዕገሱ፣ እዚ ኩሉ ኣልሚዳቶም። ስለዚ ኣብ ኩሉ መጨረሽታ እንታይ እዮም الشاعر العربي እንታይ ይብለካ መስለካ? وينشأ ناشئ الفتيان فينا على ما كان عوده أبوه። ከምታ ዘልመዶ ኣቦኡን ኣዲኡን ከምኣ ገይሩ እዩ ዝዓቢ። እንድሕር ኣብሽር ኣጆኻ፣ ንፉዕ ኢኻ እስኻ፣ እስኻ ሰብኣይ እንዲኻ፣ እስኺ ድማ እዛ ጓለይ ማሻኣላ ንፍዕቲ ሰበይቲ እንዲኺ፣ ከምኡ ኢልካ እንዳልመድካዮ እንዳልመድካዮ እንድሕር ኣቢልካዮ። ላኪን ተኸየል ፆም ብጭርሻ ኣይቀረቦን። ዕድሚኡ 10 በፂሑ፣ 11 በፂሑ፣ ሕጂ ፁም ክትብሎ ከለኻ ካላስ ናብ ስኒ ተክሊፍ እዩ ዝኣቱ ዘሎ። ፁም ክትብሎ ከለኻ ሽዑ ከቢድ ኮይኑ ክስምዖ እዩ። ሊኣኑ ዝኾነ ንሕና ናይ ካልእ ገዲፍካ፣ ንሕና ምሽ ሕጂ ረመዳን ንፀውም፣ ካብ ረመዳን ስጋብ ረመዳን እዚ ኣዋርሕ ዘሎ ከይፆምካ ስለ ትውርሖ ስለ ዘለኻ፣ ኣብቲ ግዜ ፆም ክውን ከሎ ሽዑ ከምዚ ከቢድ ኮይኑ፣ ዋላ ተን ክልተ ሰለስተ መዓልቲ ቁሩብተይ ክብድ ይብላኻ። ግን መን እዩ ዝዕወት ኣብዚ? እቲ ኣብ ዓመት ሙሉእ ዝፀውም፣ ሶኒን ሓሙስን ዝፀውም፣ ሰለስተ መዓልቲ ኣብ ወርሒ ዝፀውም፣ ዓሹራ ዝፀውም፣ ዮም ዓረፋ ዝፀውም፣ ሊላሂ ኢሉ እንከሎ ፀይመ ኣለኹ ሎማዓንቲ ዝብል፣ እዚ ወላ ሓንቲ ሽግር የብሉን። ለሚድዎ እዩ። ለሚድዎ እዩ። ግን ካብ ልምዲ ፈንተት ዝበለ ኣብታ ታእሾ ክበፅሕ ከሎ ሽዑ እንታይ ይኸውን? ይኸብዶ። ይዕክሶ ቁሩብተይ። ብሕልፊ ንዓና ደሓን ንሕና እቲ ግዴታ ከም ምዃኑ፣ ዋጅብ ከም ምዃኑ ፈሊጥና ንሕና ንፀውም ኣለና። ግን እቶም ናእሽቱ እንድሕር ልምዲ ዘይብሎም ኮይኑ፣ እንድሕር ለሚዶሞ ዘይፀንሑ፣ ኣብቲ ግዜ ተክሊፍ ክበፅሕ ከሎ ፅሙ ክትብሎም ከለኻ ክኸብዶም እዩ። ስለዚ ሰይድና መሓመድ ዓለይሂ ሰላቱ ወሰላም ወላ ብናይ ሰላት ደኣ ይኹን ደኣ እምበረይ፣ ነዚ እውን ከብሎ ክእል እዩ። ሊኣኑ ናይ ሰላት ንምንታይ ተዛሪቦም ዓለይሂ ሰላቱ ወሰላም? መዓልታዊ ስለ ዝኾነ። እንታይ ኢሎምና? مروا أولادكم بالصلاة لسبع። ሸውዓተ ክበፅሑ ከለዉ ትእዛዝ ኣዞ፣ ኣንታ መሓመድ ወደይ ፁም፣ ስገድ፣ ፍላና ጓለይ ስገዲ ኢልኩም ኣዝዝዎም። ካብ 7 ዓመት ክሳብ 10፣ 11 ዓመት ዝበፅሕ ክንደይ ዓመታት ኣሎ? ተቅሪበን 3 ዓመት፣ 4 ዓመት። ኣብዚ ዓመታት እዚ ፍላን ስገድ፣ ፍላና ስገዲ። ኣንታ ወዲ ሰጊድካ ዶ? እወ ሰጊደ። ንፉዕ ዝወደይ። ሰጊድኪ ዶ? ኣይሰገድኩን። ላ እዛ ጓለይ ማሻኣላ ዓለይክ ረቢ ሕፍዝኪ ስገዲ። እዚ እንዳሰምዑ ከዱ ከሎ ሕጂ እንታይ እዩ ዝኸውን? እቲ ዓቕሎም በዚ ካላስ ኣቢሉ እዩ፣ ያኒ ለስሊሱ እዩ። ሕጂ ኣብቲ ግዜ ዋጅብ ክኾን ከሎ ወላ ሓንቲ ሽግር የብሉን። ኣስለን ትልኢ ካላስ ለሚድዎ እዩ። ድሓር ባዕሉ ኣብ ምግባር ኣብ ይጅምር ባዕሉ ማለት እዩ ክገብር። እሱ ሕጂ እቲ ቆልዓ ከም ዋጅብ ገይሩ እዩ ዝወስዶ። ንሕና እንድሕር ዘይሰገደ ኣይንኸትክቶን ኢና፣ ወላ ኣይነብሎን ኢና፣ ኣይንፀቕጦን ኢና። ግን ንእዝዞ። መዓስ ከ እዩ ዝውቃዕ? واضربوهم عليها لعشر ኢልካ። 10 ክበፅሕ ከሎ ኣብዚ ግዜ እዚ ኣብ ተክሊፍ ስለ ዝኣቱ ስለ ዘሎ እንድሕር ክብልን ጠፍ ተብሎ። እወ፣ እዛ ጠፍ ተብሎ ዘለኻ እንታይ እዩ ዘሰምዖ? ምልክት ኢኻ ትህቦ ዘለኻ። ትጋገይ ኣለኻ፣ መንገዲ ሕዝ። ከምኡ ዝለመደ ቆልዓ ሕጂ ኣብዚ ግዜ እዚ ያኒ ብዘየሸግር ሰላቱ ሰጥ ኢሉ ክሕዝ እዩ። ላኪን ገዲፍናዮ 7 ዓመት በፂሑ ኣይኣዘዝናዮን። 8 በፂሑ፣ 9 በፂሑ፣ 10 በፂሑ፣ 11 በፂሑ፣ 15 ክበፅሕ ከሎ፣ ኣንታ ወድኹም ኣይሰግድን ድዩ? እዋይ እንታይ ነው? ኣታ ቆልዓ ዘይሰግድ። ሕጂ ብጭርሽ ክኸብዶ እዩ። ንምንታይ? ስለ ዘይለመደ፣ ልምዲ ስለ ዘይብሉ። ስለዚ ደቅና እቲ ዒባዳታት ነካይዶ ብንእሽቶ እንከሎ፣ ጾም ኮይኑ፣ ሰላት ኮይኑ፣ ካልእ ጉዳይ ኮይኑ፣ ነባሓጉኡን ንዓባዩን ምኽባር ብንእሽቱ እንድሕር ደየልመድናዮ፣ ቆልዓ ከሎ ከይድካ ኢድ ዓባይካ ስዓማ ተደልካዮ፣ ምስ ዓበየ ዋላ ግልጽ ኣይብላን እዩ። ሊኣኑ ኣይለመደን። ስለዚ ንደቅና ከምኡ ጌርና ድማ ኣብ ጾም ድማ ከነልምዶም ኣለና። ገለ ቤተሰብ ኣሎ፣ ኣዴታት ክንብል ንኽእል፣ ኖ ኖ፣ ደሓን ንኣሽቱ እንድዮም ዘለዉ፣ ንኣሽቱ እንድዮም ዘለዉ፣ ጋና እዮም ዘለዉ እንዳበለ እንተኣሽሙ ዝገብራ ኣለዋ፣ ይገድፍኦም፣ ኣይጾሙ ኣየብሉ። ኣብቲ ናይ ከም ዝበልካ ናይ 15 ዕድመ ገለ ይበጽሕ ማለት እዩ። ነዚአን እንታይ ምኽሪ ክንበን ንኽእል? እንታይ እዩ ጋና እዮም ዘለዉ እንዳበልካ? ኣዳምሶን ሓወይ፣ እንታይ እዩ ደሎ ምስለካ? ንሕና እንታይ ሽግር ኣለና? ንሕና ከምኡ ክንገብር ከለና ንሽፈቐሎም ዘለና ኮይኑ ይስምዓና። ንሕና ኣይተሓዘለይ ደኣ እምበረይ ናብ ሓዊ ጀሃነም ኢና ንደፍኦም ዘለና። ንምንታይ? እዚ ቆልዓ እዚ ንሕና ንምንታይ ኢና ብንእሽትኡ ከሎ ነልምዶ ንብል ዘለና? ምሽ ሕጂ ክንዛረብ ጸኒሕና? ምስ ዓበየ ካይኸብዶ፣ ተኸቢድዎ ድማ ካይገድፎ ምእንታን። ሕጂ ኣብቲ ምስ ዓበየ ካይገድፎ ምእንታን ክንብል ከለና ሓዊ ጀሃነም ከይኣቱ ኢና ንብል። እንድሕር ክትርጉሞ እቲ ሓቂ ኣተራጉማ ክትርጉሞ ተደሊኻ፣ ሓዊ ጀሃነም ከይኣቱ ብሕጂ ቀስ ኢልና ነልምዶ እሞኒ፣ እዚ እቲ መንገዲ ናብ ጀና ዘእቱ ዝወደየ ትሪኦ ኣለኻ። በዚኣ ጌርካ ኢኻ ትኸይድ። ሰላት ኣላታ፣ ጾም ኣላታ፣ ብረ ልዋሊደይን ኣላታ፣ ጽቡቕ ዘረባ ኣላታ። ከምኡ ኢልካ ተልምዶ። እዚኣ ድማ ናይ ሓዊ ጀሃነም እያ ዝወደይ፣ ተጠንቀቕ ክትብሎ ከለኻ። ሕጂ ሓቂቀተን እንታይ ኢኻ ትገብር ዘለኻ? ካብ ሓዊ ጀሃነም ኢኻ ተልቀቖ ዘለኻ። ሕጂ ደቅና እዞም ንኣሽቱ ግደፎም። መዓይኑ እቶም ንኣሽቱ እውን ክግደፉ የብሎምን። እቶም ዓበይቲ ሕጂ ወድኻ ደቂሱ ሙከለፍ እዩ፣ ክሰግድ ኣለዎ። ሕጂ ሓደ ወይ ኣቦ ወይ ኣደ፣ ላላ ዝወደይ ምስኪናይ ኮፍ ኢሉ እኮ እዩ ሓዲሩ፣ ግደፎ ይደቅስ ይብለካ። ግደፎ ይደቅስ ማለት ወልዕያዙ ቢላህ ናብ ጀሃነም ይእቶ ማለት እዩ ብሰራሓ። ሊኣኑ ከምዚ ኢሉ ተለሚዱ ጽባሕ ንጎ ብቐጥታ ኩሉ ክገድፎ እዩ ማለት እዩ። ስለዚ ላ ዝወደይ ክትስእ ኣለዎ። ክትትስኦ ከለኻ ከምዚ ጌርካ ካብ ሓዊ ጀሃነም ኢኻ ስሕብ ኣልካ ተልቅቖ ዘለኻ። እዚ ክርዳእና ኣለዎ። ስለ ዘይተረድኦ እዩ ማለት እዩ። እዋ ሰብ ኣይርድኦን እዩ። ሸፈቃ ናይ ወላዲ ኣብቲ ሓቂ ሽፋቃ ኣይኮነን ዝመጽእ ዘሎ። እቲ ሽፋቃ ሓቂ ክድቅስ ከሎ ወይ ሰላት ክገድፍ ከሎ ወይ ክብድል ከሎ ሸይጣን ዓዊ ዝወደይ ትጋገይ ኣለኻ ክትብሎ ኣለካ። ንምንታይ ከምኡ ክትገብሮ ከለኻ ካብ ሓዊ ጀሃነም ተልቅቆ ኣለኻ፣ ናብ ጀና ድማ ተእትዎ ኣለኻ። ስለዚ ኢልካ ورد في الحديث عن النبي صلى الله عليه وسلم، ومن الناس من لا يدخل الجنة إلا بالسلاسل። ኣለዉ ገሊኦም ሰባት ንጀና ክኣትዉ ከለዉ ብሰንሰለት ተኣሲሮም ንጀና ዝኣትዉ። ከምኡ ጌርካ ዝኣትዉ ኣሎ? ኣብ የውም ኣልቅያማ ማለት ኣይኮነን፣ ኣብ ኣዱንያ። ሕጂ ምሽ ንሓደ ኣንታ ናበይ ኢኻ ትኸይድ ኣለኻ ሰላት? ላላ ሕጂ ብዚኣ ላላ ንዓ ዝወደይ ደኣ ቅድም ስገድ ዳሕራይ። ከምኡ ክትብሎ ከለኻ ሓቂቀተን ብሰንሰለት ኣሲርካ ኢኻ ናብ ጀና ንዓ ደኣ ንዓ ኣብዚኣ ናይ ኼር ተኣሽሙላ ሙሓደራ ኣላ ኮፈል ስማዕ። እዚኣ ንሰብ ድማ ሓግዞ። እዚ ትገብሮ ዘለኻ ዝወደይ ጌጋ እዩ። እዛ ሕማቕ ኣጠማምታ ትጥምታላ ጽብቕቲ ኣይኮነትን። እዚ ኩሉ እዚ እንታይ ኢኻ ትገብር ዘለኻ? ብሰንሰለት ጌርካ ናብ ጀና ተእትዎ ኣለኻ፣ ካብ ሓዊ ጀሃነም ድማ ተልቅቖ ኣለኻ ማለት እዩ። ስለዚ ሸፈቕቲ ክንከውን እንተኾይንና ኣብዚ ከምዚ እወ ዝወደይ ጽባሕ ንግሆ ሓዊ ጀሃነም ከይኣቱ ምእንታን ንዓ ዝወደይ ኣተስእዎ ካብ ድቃሱ። ተስእ ዋላ ማይ ገንጭብካ። ስለዚ ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎምና? رحم الله امرأة قامت من الليل وصلت ما كتب الله لها ثم أيقظت زوجها فإن أبى نضحت في وجهه الماء. ርኢኻ ኣለኻ? ወብልዓክስ ሰብኣይ ድማ ከምኡ ገይሩ ተሲኡ። እንታይ እዩ እዚ ሕጂ? እዛ ሰበይቲ እዚኣ ለይቲ ሰጊዳ፣ ምስ ሰገደት ንዓ ሰብኣይ ስገድ ኢላቶ። ምትስእ ኣብዩ። ማይ ኣምፃ ኢላ ግንጭብ ኣቢላቶ። ንምንታይ እያ ኩሉ ዝገብሮ ዘላ እዚ? እዚ ኩሉ እዚ ምእንቲ ንዓ ንጀና ንእቶ። ኣነ ንስኻን ሰብኣይን ሰበይትን ስኒ ንዓ ጀና ንእቶ ብሓንሳእ ኮይና። ካይገድፈካ ካይትገድፈኒ። ሰብኣይ ከምኡ ኢሉ ሓልዮት ኣለዎ፣ ሰበይቲ ድማ ሓልዮት ኣለዋ ንሰብኣያ። ንደቅና ድማኒ ከምኡ ጌርና ንዑ። ስለዚ ኣኮይ ዓጣ ነስራይ ዓለይሂ ረሕመቱላህ ንደቁ ኣኪቡ ንዑ ናይ ጠሃራ ክዕልመኩም እየ፣ ናይ ሰላት ክዕልመኩም እየ፣ ጽባሕ ጸላእተይ ኢኹም ንስኻትኩም። ኣብ የውም ኣልቅያማ ቅድሚ ረብል ዓለሚን ጠጠው ካይተብሉኒ ኢሉ ይዕልሞም ነይሩ። እዚ እዩ ሓቂ። ከምዚ ክኸውን ኣለዎ። ሽፋቓ ተኾይኑ ኣብዚ እዩ ሽፋቓ ከሉ ዝግብኦ ማለት እዩ። ባረከላሁ ፊክ። ማሻኣላህ፣ ባረከላሁ ፊክ። ምናልባት ኣብዚ ናይ መጨረሻ ኮነና፣ ኣብዚ ግዜ ብፍላይ ድማ ኣብ ረመዳን እንታይ ክንገብር ኣለና? ካብቲ ቀንዲ ንቆልዑት ነገራት ክንገብረሎም ዝግባኣና ኣብ ገዛ ከም ቁርኣን ሕፍዝ ወይ እንታይ ክንገብር ኣለና? ወይ ሓደራ ዲና ንህቦም? ደቅና ኣዳምሶን ሓወይ፣ ደቅና ብሕልፊ እቶም ንኣሽቱ ቁርኣን ቅራእ ኢልካዮም፣ ኣሎ ቆልዓ ረቢ ዝሃደዮ ባዕሉ ዝቐርእ ኣሎ። ግን ነዚ ክፃወት ደልየ፣ እዚኣ ብሕልፊ እዚ ሞባይላት ሕጂ ተቢሉ ኣሎ። እንታይ ክትገብር ምስለካ? እዞም ደቀይ ናይ ዒድ ፅብቕቲ ናይ ዒድ ኣላ። ኩልማ ዝያዳ ቀሪእካ፣ ኩልማ እታ ናይ ዒድ ክትውስኽ እያ ክትብሎ ከለኻ፣ ሕጂ ብቐዳማይ ኣነ ኣብ ገዛና ከምኡ ኢለዮም። እቶም ንኣሽቱ ደቀይ፣ ማሻ ኣላህ፣ ኩሉ ዋሕድ ሙስሓፉ ሒዙ ይቐርእ። ሕጂ ላ ድምፅኹም ክንሰምዖ ንደሊ ኣለና። ኣስምዑና ድምፅኹም። ማሻ ኣላህ። ጓለይ ፍላና ንፍዕቲ፣ ወደይ ፍላን ንፉዕ፣ ማሻ ኣላህ። ከምኡ ጌርካ ክተብሎ። እቲ ተኻኢሉ ሓለቃ፣ ወላ ሰላት ልፈጅር ስግድ ምስ ኣበልካ ርኢኻ፣ ንእሽተይ ርኢኻ ደርሲ ትህቦም። ከምኡ እንዳገበርካ ኣብቲ ገዛ ስኒ ሓያት ልኢማን ክህልው ኣለዎ። እቲ ስድራ ቤት ሲ ስቕ ኢልካ ኣብ ብልዒ ጥራሕ ክቐረብ የብሉን። ላ፣ ማኢደት ልኢማን ተባሃለ እውን ኣሎ። ማኣዲ ናይ ኢማን። ኣብኡ ኮፍ ኢልና ቁርኣን ክንቀርእ ኮይንና፣ ወይ ሓዲስ ነቢ ዓለይሂ ሰላም፣ ወይ ድማ ቀሰስ ኣልኣንብያ፣ ቀሰስ ሰሓባ፣ ቀሰስ ነቢ ዓለይሂ ሰላም። ከምኡ ጌርና እቲ ገዛ ስኒ ገዛና ገዛ ናይ ኢማን ክኸውን ኣለዎ። ጠይብ፣ ማዕለሽ ሸኽ መሓመድ ዓብደላ፣ ምናልባት ሎሚ ብጣዕሚ እቲ ፈታኒ ነገር ኮይኑ ዘሎ እዚ ሞባይል እዩ። ብፍላይ ድማ ኣብዚ ረመዳን ምስ ቆልዑት፣ ኣብ ቆልዑት ክንሪኦ ከለና ብጣዕሚ ከቢድ ነገር ኩሉ ሰብ ዘሽተኪ ዘሎ ናይ ሞባይል ብጣዕሚ ብጣዕሚ ኣብ ፀገም ኣቢሉ ዘሎ። ምክንያቱ እዛ ሞባይል ካብኡ ይትፍለይን እያ። በቃ ሓንጎሉ ኩሉ ናብኡ፣ ዓመት ሙሉእ ናብኡ ከይዱ ክኸውን ይኽእል እዩ። እወ፣ እዚ እብትላእ፣ ዓብ እብትላእ ወሪድና ዘሎ ካብዚ ኣጅሂዛ ዝመፅእ ዘሎ ሓቂ እዩ። ግን እንታይ ኢና ንገብር ምስለካ? ነቶም ደቅና መጀመርታ ከምዚ ኣመሰለ ክወሃቡ ከለዉ እንድሕር ዓቐን ጌርናሎም፣ ፍልይ ዝበለ ግዜ ጌርናሎም፣ ንኻልእ ድማ ከምዚ ያኒ ስርዓት ናይ መዓልቲ እንድሕር ጌርናሎም፣ እንድሕር ከምኡ ለሚዱ እቲ ቆልዓ ሽግር የብሉን። ላኪን ንሕና ሊልኣሰፍ ያኒ ስዒሮምና እዮም መስለኒ። ላኪን ደይከኣል ኣይኮነን። እንድሕር ገዲዱ ገዲዱ መዓዝ ወደይ ብጣዕሚ ኣሻቒላካ ስለዘ ኣቐምጣ እሞኒ ከምዚኣ ብሓንሳእ ኮይና ንግበር። ወይ ድማ ኣብዛ ሞባይልካ እንታይ ንገብር ኣለና? ከምዚኣ ከምዚኣ ንግበር። ከምዚ ንስራሕ ብሓንሳእ ኮይና ድጠቅም ንመሓላለፍ። ሓደ ኣገባብሲ ክንገብረሉ ንኽእል ኢና። ብፍላይ ኣሸጋሪ ሸኽ ዓብደላ፣ እዚ ጉዳይ እዚ ኣብ ኣውሮፓ እንድሕር ርኢናዮ ምስቲ ካልእ ሃገር ይፈላለ። ኣብ ካልእ ምናልባት ክትቋፃፀሮም ትኽእል ኢኻ። ከም ድሌትካ ክትገብሮም ትኽእል ኢኻ እቶም ቆልዓ። ኣብ ኣውሮፓ ግን ሕጂ እንድሕር ደኣ ንስኻ ኣቢልካሉ ናይ ምኽሳስ ጉዳይ ኣሎ። ንሱ እውን ሕጂ ኣንጻርነት ስለ ዘሎ ወይ ከዓ ንሱ ብኸምኡ ስለ እቲ ኒዛም ማለት እዩ ተኣሸሙ ብጣዕሚ ከቢድ ከቢድ እዮም ዘለዉ ኣብ ኣውሮፓ ዘለዉ ንቆልዓ ከሕድግዎ ማለት ወይ ነዚኣ ከልግስዋ ካብኡ ማለት። ቆልዓ ከም ዘልመድካዮ እዩ። ንሕና እንታይ ሽግርና ፈሊጥካ ኣለኻ? ነቶም ደቅና ስቕ ኢልና ዶ ንሪኦም? ድሕሪ ኣብቲ ኣስጋኢ ጉዳይ ክበፅሑ ከለዉ ሽዑ ብር ንብል ንትስእ። ሽዑ ከነርክብ እንደሊ ንወቅዕ፣ ንፃርፍ፣ ሆ ንብል። እቲ ቆልዓ ድማ ተመሪዙ ኣሎ። ሽዑ ኣብ ጥርዓን በፅሕ። ላኪን ብንእሽቶ ከሎ እንድሕር ኣልሚድናዮ መንገዲ እንድሕር ኣትሒዝናዮ፣ ያኒ ሰድግኒ ኣለዉ ገሊኦም ንፈልጦም ሰባት ኣለዉ። ንደቆም ማሻ ኣላህ በታ ግብእቲ ገይሮም ኣዕብዮሞም፣ ማሻ ኣላህ ኣበይ እዮም ዓብዮም ኢኻ ትብል። ንምንታይ? በታ ግብእቲ ገይሮም ስለ ዘዕበይዎም። ቆልዓካ ከም ዘልመድካዮ እዩ። እንድሕር ስድነት ኣልሚድካዮ ስዲ ኮይኑ ክዓቢ እዩ። እንድሕር ብስነ ስርዓት ዓቢኻዮ ስነ ስርዓት ብናይ ኢማን ጌርካ እንድሕር ዓቢኻዮ ኣለዉ። ኣነ ሰባት ዝፈልጦም ደቆም ማሻ ኣላህ ቁርኣን ክቐርኡ ከለዉ ኣበይ እዮም ዓብዮም? ብኦሮባ፣ ሙስተሒል ኣብ ኦሮባ ኢኻ ትብል። ኣቀራርኡ እናጣጥቑ። ንምንታይ? ብንእሽትኡ ከሎ ምስ ቁርኣን፣ ምስ ኣሓዲስ፣ ምስ ኣዳብ ኣልእስላም፣ እዚ እዩ ዲንካ፣ ከምኡታት ኢሉ ስለ ዝዓበየ። ላኪን ገሊኡ ተገዲፉ ሕጂ እታ ቆልዓ ጥራሕ ነብሳ ክትወፅእ ምስ ደለየት ሆ ይበሃል፣ ሽዑ መንግስቲ ትጠርዕ፣ ኣብኡታ ትኣቱ። ስለዚ ኣነ ዝብል ከከም ዘልመድካዮ እዩ። ስለዚ ኣብኡ ላ ቀደር ኣላህ ኣብዚ ከምዝታት ዝበፅሐ ሰብ ኻላስ ሕጂ በጀካ ምስምማዕ ምስቲ ቆልዓ ካልእ ሒላ የለን። ቀስ ኢልካ ምስኡ ተሰማሚዕካ ኣብ ሓደ መድረኽ ክትበፅሕ ኣለካ። ንዑ ናይ ምልዋጥ ጉዳይ ክህልዋ ኣለዎ። ኣይዋ፣ ኣኪድ፣ ضروري። ባረከላሁ ፊክ። ናይ ሎማዓንቲ ምናልባት ነዚኣ ሰፊሕ ኣይኮነን ንገልፆ ዘለና፣ ግን ሕፅር ኣቢልና ምስቲ ረመዳን ክኸይድ ዝኽእል ኢና። ናብቲ ቀንዲ ናይ ሎማዓንቲ ሕቶን መልስን ክንኣቱ ከለና፣ ሓደ ካብኡ ክንጅምር። እንታይ ይብል? ነቦይሲ ንሕና ዋፂና ዘካት ክንህቦ ደሊና ኢሉ ነቦኦም። ሕጂ ዘካት? እዎ፣ ዘካት ክህብዎ። ሕጂ ክንህቦ ንኽእል ዲና ዘካት? ኩላትና ዋፂና ይብል ኣሎ። እወ፣ ንምንታይ ዘካት ትህቦ? ስማዕ፣ ኣለዉ ኣብ ህይወትና ኣለዉ ሰባት እቲ ታእሽሙ ናቶም፣ እቲ መሳሪፍ ናቶም፣ ነፈቃ። እቲ ነፈቃ ናቶም ግቡእና እዩ። ወለድና፣ ደቅና፣ ኣንስትና፣ እዚ ግቡእ ናህና እዩ። ወላዲ ኣነ ካብቲ ረብል ዓለሚን ኣውፃዮ ካብቲ ርስሓት ናይ ገንዘብካ ኣውፃዮ ዝበለኒ፣ ከምኡ ጌርና ንወደ ነቦይ ክህቦ ላ፣ ማ የጁዝ። ሪኢኻ ኣለኻ? ብጭርሽ ፍፁም ኣይፍቀድን እዩ ዘካት ንወለድኻ ክትህቦም። ካብቲ ፅፉፍ ፅሩይ ገንዘብካ ካብኡ ኢኻ ተብለሎም፣ ነፈቃ ትገብረሎም። ወርሓዊ ነፈቃ ናቶም ትገብረሎም። ስለዚ ላ የጁዝ። ኣብ ዓመት ሓንሳብ ዘይኮነስ ኩሉ ግዜ ላ፣ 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 ወርሓዊ። ጣለማ እሳቶም፣ ስማዕ እንዶኒ፣ ኣቦን ኣደን እንድሕር ነብሶም ዝኽእሉ ተኾይኖም ሽግር የብልካ። ላኪን እዞም ሰባት እዚኣቶም ኣብዚ ዕድመ እዚ በፂሖሞ ዘለዉ ደኺሞም፣ ክእለቶም ያኒ ተጓዲሉ፣ ዝናብዮም የብሎምን፣ ዝኸፍለሎም የብሎምን። ኣነ ወዶም፣ ኣነ ጓሎም፣ ንሕና ኢና ነብሎም። ንሕና ኢና ንናብዮም። ወዳሕራይ ከምኡ ክትገብር ከለኻ እዚ ዓቢ ሸረፍ እዩ። ተረዲእካ ኣሎ? ስለዚ ናብ ዘካት ኣይኮና ነብሎም፣ ካብቲ ሑር ማልና ንሕና ካብኡ ኢና ነፈቃ ንገብረሎም። ወላ ዕዳ ተለዎ መሰለኝ። ዕዳ ተለዎ። ዕድኦም ትኸፍለሎም። ካብቲ ዘካ? እወ። ላ፣ ስማዕ እንዶኒ፣ ዳኢመን ጉዳይ ናይ ወለዲ ኣብ ናይ ዘካት ኣይተእትዎ። በቲ ገንዘብካ፣ በቲ ሑር ገንዘብካ፣ ሓታ ንወላዲኻ ካብቲ ዘካት ከፊለልካ ኣለኹ ክትብሎ ከለኻ፣ ከምዚ ደኺምካ ኢኻ፣ ሮማዕ ኢልካ ኢኻ፣ ስለዚ ካብቲ ዘካት ከፊልካ ክብል ከም ካልእ ሰብ ጓና ሰብ ኮይኑ ኣሎ ማለት እዩ። እወ፣ ስለዚ ካብቲ ገንዘብካ ካብኡ ጌርካ ኢኻ ትኸፍለሎም። ንወላዲኻ ትገብሮ ካብኡ ዝበልፅ ዶ ኣሎ እዩ? ንሳቶም ከዕብዩና ከለዉ፣ ኣብዚ ደረጃ እዚ ከብፅሑና ከለዉ፣ እናተሓጎሱ፣ እልል እንዳበሉ ኣብፂሖምና። ንሕና ሕጂ ኣብዚ ግዜ እዚ ካብ ናይ ዘካት ከነብለሎም? ላ፣ ካብቲ ገንዘብና ካብኡ ኢና ነብፅሓሎም። ባረከላ ፊክ። መሰጋገሪ ኣላትና ክቡራት ተኸታተልቲ፣ ድሕሪ እዛ መሰጋገሪ ክንመለሰኩም ኢና። ምሳና ፅንሑ። ዕላል ኣቦታት ብጅግንነትን ብኣማና ብዲንን ኣቦታትና ንፉዓት እዮም ነይሮም። ብዙሕ ጽቡቕ ተግባራት ድማ ኣውሪሶምና። ሎሚ ድማ ታሪኾም ንሕና ንደቅና ነመሓላልፈሉ ግዜ እዩ። ክትነፍዑ፣ ክትመሃሩ፣ ሰብኡት ክትኮኑ፣ ጀጋኑ ክትኮኑ፣ ታሪኽኩም ፍለጡ። ኣብ ቴሌቪዝዮን ሰላም ክንራኸብ ኢና። ተኸታተሉና። ግዜኻ ብኸንቱ ኣይተባኽኖ፣ መዓልታዊ ንነብስኻ ከይወቐስካያ። ኣብ መስጊድ ዶ ሰጊድካ? ካብ ዘይረብሕ ዘረባ ዶ ርሒቕካ? ንስኡን ወይ ንድኻ ዶ ኣብሊዕካ? ገለ ካብ ቁርኣን መዓልታዊ ዶ ቀሪእካ? ወይልኻ ካብቶም ረመዳን ጸይሞም ረቢ ዘይቕፍረሎም ከይትኸውን። ኣድማዒ ስድራ ቤት ናብ ኣድማዒ ዝኾነ ሕብረተሰብ እትመርሕ ፕሮግራም እያ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣነ ዓብዱልሓኪም ሳልሕ እበሃል። ኣብዚ ፕሮግራም እዚ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት ምእንቲ ኣድማዕቲ ወለዲ፣ ኣድማዕቲ ኣናበይቲ ንኽንከውን ዝሕግዘና። ኣድማዒ ስድራ ቤት መሰረት ኣድማዒ ሕብረተሰብ እያ። ዝተፈላለዩ ኣርእስትታት፣ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት እሞ ኸኣ ኣብ እዋናዊ ፋሚሊ ሳይኮሎጂ ዝተመርኮሰ ኣርእስትታት መሪጸ ከምጽኤ ክትከታተሉኒ ይዕድመኩም። ኣብ ሰላም ኔትወርክ ብሰላም ንራኸብ። ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ፣ ተመሊስናኩም ኣለና። ሕጂ እውን ምሳና ሸኽ መሓመድ ዓብደላ ኣሎ። ሸኽ መሓመድ ዓብደላ፣ ምናልባት ካልኣይ ሕቶ እንታይ ይብል ኣሎ ሓደ ሓውና፣ ብዛዕባ እቲ ሕጃ ናይ መሬት፣ መሬት እቲ ሕጃ ገይረ ስኒ እቲ መሬት እቲ ክካረ ይኽእል ዶ? ሓደ ሰብ መሬት እቲ ሕጃ መሬት ወሲዱ፣ እዚ እቲ ሕጃ እንታይ እዚ ማለት እቲ ሕጃ? እቲ ሕጃ ረሂና። እወ፣ ራህን። እወ፣ ራህን ሒዙ እንደገና እዚ ከካርዮ ይኽእል ዶ? ሕጂ እሱ እንታይ እዩ ዘሎ ምስለካ? ንስኻ እንታይ ኢኻ ትብል ኣለኻ? ንሰብ ገንዘብ ኣለቂሕዎ ስኒ እወ። እቲ ሕጃ፣ መሬት። መሬት። እወ። ከካርዮ ይኽእል ነዚ መሬት? እዚ ከከም ስምምዕ እዩ። እወ። ሕጂ ርኢኻ ኣለኻ፣ እቲ ሕጃ ክሕዞ ከሎ፣ ምእንትን ጽባሕ ንጎ ገለ እንድሕር፣ እዚ ሰብ ዝኸፍለሉ እንድሕር ደይከኣለ፣ እታ መሬት ሸይጡ ንዕኡ ዝግብኦ ወሲዱ እቲ ካልእ ክመልሶ እቲ እዩ ዝግብኦ። ግን፣ ስምምዕ እንድሕር ገይሮም፣ እወ፣ እዛ ተኣሽሙ እዛ መሬትካ ምሳይ እያ ዘላ። ግን ክሳብ፣ እቲ ገንዘብ ትኸፍለኒ ከካርያ እየ እንድሕር ኢሎም፣ ትጥቀመላ እየ እንድሕር ከምኡ ኢሎም። ስምምዕ እንድሕር ኣሎ ኮይኑ፣ እወ። ከከም ስምምዕ እዩ። ረغم انه لانه ምክራይ እንድሕር ኮይኑ፣ ኣብ መጨረሽታ እንታይ እዩ ክብሎ ምስለካ? ደሓን ኣካርያ፣ እቲ፣ ዝመጽእ ድማኒ ገንዘብ። ነቲ ዕዳ ዕዳ መኽፈሊ። መኽፈሊ ክኸውን እዩ እምበሪ። ንምንታይ? ገና እዚ ሰብ እዚ ኣብ ስንፍና ኣይበጽሐን። እወ። ያኒ ኣይደኸመን፣ ገና ኣይበለን፣ ኢዱ ኣይሃበን። እወ። ያኒ ጽባሕ ንጎ ስኒ ኣነ ይክእልን እየ ክኸፍለካ ኣይበሎን። እወ። ስለዚ ዳኢመን እዚ ብጠቕላላ ኣብ ምስምማዕ እዩ። ድሕር ስምምዕ ኣሎ ኮይኑ፣ እወ። እኑ ኸካርያ እዚ ጉዳይ ናይቲ ዋና መሬት እዩ ማለት እዩ። ወላ ሕርሻ ተኾነ መሰለን ሕርሻ ብዘይ ሸግር። ዓመት ዓመት ዘርኢ ብዘይ ሸግር። እዚ ስምምዕ እዩ። እወ። ተረዲእካ ኣሎ? ኣብ ስምምዕ ሙርከስ ማለት እዩ። እወ። እወ። እንድሕር ብኻልእ ወገን ርኢናዮ እውን ርኢኻ፣ እወ። እንታይ ክብል ምስለካ? እንድሕር ሓቂ ዘረባ እንድሕር ደሊና፣ እቲ ዋና መሬት፣ እወ፣ እዛ፣ መሬት እቲ ተኣሽሙ ናታ፣ እቲ ሕጃ ናታ ምሳኻ እዩ ዘሎ። እወ። ግን ክጥቀመላ ኣፍቅደለይ። እወ። ወክጥቀመላ ኣለዎ፣ ሊኣኑ ገና ኣብ ተኣሽሙ ይበጽሐን፣ ገና እቲ ገንዘብ ንክኸፍልሲ ገና ዕድል ኣለዎ ማለት እዩ። እወ። ስለዚ እቲ ደኣሉ ክጥቀም ዝግባእ እምበረይ፣ እቲ ትሕጃ ሒዙ ዘሎ ከካሪ ወይ ገለ ክገብረላ ስኒ እወ። መልክዕ የብሉን ኮይኑ ይስምዓኒ። እወ። ባረከላሁ ፊክ። ካልእ እንታይ ይብል ኣሎ ሓደ ሓውና፣ ኣብ ውዱእ፣ ኣብ ኩሉ ውዱእ ምሕጻብሲ ብየማን ኢና ንጅምር፣ ብጸጋም ተጀመርና ከ እንታይ ሱና። ኣለዎ? እወ። ጠብዓን ያ ጀማዓ፣ እወ፣ ከም ጃኢዝ፣ ያኒ ሓደ ብጸጋሙ ትሕር ጀሚሩ፣ እወ። ወላ ሓንቲ የብሉን። እወ። ግን ከምኡ ክገብር ከሎ ኣንጻር ናይ ሱና እዩ ዝኸይድ ዘሎ ማለት እዩ። እወ። ያኒ ሱነተ ነቢ ዓለይሂ ሰላቱ ወሰላም ብየማን ይጅምር። እወ። ብየማን፣ የማነይቲ ኢዱ ይሓጽብ፣ ዳሕራይ ጸጋም። እወ። ከምኡ ስለዚ ንሕና እንታይ ንገብር? ንሕና እዚ ንብሎ ዘለና እወ። ንሱና ምክትታል ዝኣክል ደኣሉ እምበር ንኻልእ ኣይኮነን። ገሊኡ ሰብ ነዚ ነገር እዚ ብሸለልትነት ይሪኦ። እወ። ብሸለልትነት ክረኣ የብሉን። ሰይድና መሓመድ ዓለይሂ ሰላቱ ወሰላም ዝገብርዎ ተግባር እወ። እቲ ኼር ኩሉ ኣብኡ እዩ ዘሎ። እወ። ዳኢመን ድማ ብየማን ክትጅምር ከለኻ እሱ እዩ እቲ ኼር። እወ። የማን፣ ናብ ከምዚ፣ ጽቡቕ ፋእል ከማን ኣለዎ። እወ። ረብል ዓለሚን ስብሓነ ወተዓላ እንታይ ኢልና? "ወኢን ቱጢዑሁ ተህተዱ።" ኣይወ። እንድሕር ተኣዚዝኩሞ ንሰይድና መሓመድ ዓለይሂ ሰላቱ ወሰላም ሂዳያ ክህበኩም እዩ ረብል ዓለሚን። ስለዚ ንሕና ከም ግቡእ ከምቲ ዝገበርዎ ሰይድና መሓመድ ዓለይሂ ሰላም ከምኡ ክንገብር። ግን ኮይኑ ረቢ ኣይሰልጥ እምበር ብጸጋሙ ሓደ ውዱእ ገይሩ። ወላ ሓንቲ የብሉ። እታ ሰላቱስ ወላ ሓንቲ። ሓደ እንታይ ይብል ኣሎ ሓውና፣ ሰላት ለይል እንዳሰገድኩ ኣብ መወዳእታ ዊትር እንዳሰገድኩ ኣዛን ፈጅር ተኣዚኑ፣ ግን ሰላተይ ቀጺለ ደው ኣይበልኩን እሞ ጽቡቕ ኣለኹ ዶ ወይስ ደው ክብል ነይርኒ? ጽቡቕ ኣሎ። ላ፣ ላ፣ ጠጠው ይብል። ጠጠው ይብል። ሰላቱ ተኣዚኑ ኢሉ። ላ፣ ይቐጽል፣ ይቐጽል። ሰላቱ ክውዳእ ኣለዎ። ለዎ ክቐጽል ኣለዎ። ጠይብ፣ ሓደ ሓውና እንታይ ይብል ኣሎ? ሓደ ሰብ ዘሊምካ ወይ ዓሚፅካ እንከሎ ሙሳማሓ እንተጠሊቡ ክትሳምሖ ንስኻ ትግደድ ዲኻስ ወላ ኣይሰማሓካን እያ ትብሎ? ላ፣ ላ፣ ኣይግደድን እዩ። ላኪን ረቢ ልዓለሚን ስብሓንሁ ወተዓላ ኣብዚ ከም ዝኣመሰለ ጉዳይ እንታይ ኢልካ፣ እቲ ሓቅኻ ክትወስድ፣ እቲ ሓቅኻ ክትወስድ እዚ መሰልካ እዩ። ግን እንድሕር ሳሚሕካ ዓፍው ኢልካ ብዙሕ ኣጅር ኣለካ። ያኒ ሰኡልካ ሳምሕ ኣይበለን ረቢ ልዓለሚን። እንታይ ኢልና? ፈመን ዓፋ ወኣስለሐ ፈኣጅሩሁ ዓላ ላህ። ኢኻ ኣለኻ? ስለዚ እቲ ኣጅሪ ናይ ረቢ ልዓለሚን ሕሸኒ ኢሉ ተኣሽሙ ዝገበረ ዝሳምሐ፣ እዚ ኣጅሪ ዓቢ ኣጅሪ ረኺቡ ኣሎ ማለት እዩ። ላ ኣነ ሓቀይ ዝደሊ ዘለኹ ዝበለኸ፣ እዚ ናቱ ጉዳይ እዩ። ሰዋእ ናብ ኣዱንያ ኮይኑ ወይ ኣብ ኣኼራ። ጠብዓን ክርዳእና ዘለዎ ዳኢመን ምስ ሰብ ሕግግ ኮንካ ክትናበር ጽቡቕ ኣይኮነን። ወላ ሓቀኛ ከለኻ፣ ኢኻ ኣለኻ፣ ኣነ ሓቀኛ እየ፣ ተዓሚፀ እየ ዘለኹ። ሓቀይ እዩ፣ ኣነ መሰለይ እየ፣ ኣነ ከይደ ኣብ ማሕከማ ኮይኑ፣ ኣብ ቤት ፍርዲ ኮይኑ፣ ኣብ ዮም ልቅያማ ኣብ ቅድሚ ረቢ ልዓለም ኮይኑ፣ እዚ መሰል ናተይ እዩ። ግን ኣብዚ ከም ዝኣመሰለ ጠጠው ክትብል ንገዛእ ርእሱ ጽቡቕ ኣይኮነን። ስለዚ ብዝቐለለ መንገዲ ጌርካ ነዚ ነገር ክፍታሕ ተኻኢሉ ከምኡ ሓይሽ። ስለዚ ኣብ ማሕከማ ንምሳሌ ሰብኣይን ሰበይትን እንድሕር ከይዶም ክፋትሑ ደልዮም ገለ፣ እቲ ፈራዲ እንታይ እዩ ዝብል? ተኣሽሙ ኣለና፣ ናይ ጉጅለ ናይ ዕርቂ ኣለና። ናብኣቶም የመሓላልፍዎም። ይፍትኑ ኢሎም፣ ይምክን እቲ ነገር ቀሊል ይኸውን። ድሕር ኣብዮም መጨረሽታ ኣብ ተኣሽሙ ብጻሕ። ኣብቲ ሕጊ። ስለዚ ዳኢመን ኣብ ቤተ ፍርዲ ጠጠው ምባል ንገዛእ ርእሱ ጽቡቕ ኣይኮነን። ካብኡ ዝገደደ ኣብ ቅድሚ ረቢ ልዓለሚን ጠጠው ምባል። እወ፣ ኣነ በዓል ሓቂ ኮይነ፣ መሰል ኣለኒ ኮይነ ጠጠው ክብል ከለኹ፣ እዚ ንዓይ ክወስድ ደኣለ እምበር ከውስድ ኣይኮን ካባይ። ላኪን ኣብ ቅድሚ ረቢ ልዓለሚን ጠጠው ኢልካ ምስ ሰብ ክትሰሓሓብ ስኒ፣ ያኒ ገሊኦም ዑለማ እብሉኻ ካብኡ ዝበለጸ ኣብዚ ዱንያ ከለኻ እቲ ነገር ክትጻርዮ ሓይሽ። እንድሕር ኮይኑ፣ እንድሕር ተኻኢሉ። ላኪን እቲ ዓማጻይ እንድሕር ህልኸኛ እንድሕር ኮይኑ፣ ከምኡ ኢሉ ክቐጽል ተኾይኑ፣ እቲ ጀዛኡ ኣብ ቅድሚ ረቢ ልዓለሚን። ላኪን ሓደ፣ ያ ኣኺ፣ ኣነ ዓሚጸካ። ሕጂ እቲ ንብረት ናትካ ዝወሰድኩኻ ወይ ገለ የብለይን። ሳምሓኒ ኢልካ። ከምኡ ኢሉ እንዳበለካ ከሎ፣ ኣጅሪ ናይ ረቢ ልዓለሚን ተወሰድካ ይሓይሽ፣ ይበልጽ። ገለ ገለ ሰባት ኣብቲ ኣራኽበና እምበር ንዓኻስ ኣይሰማሓካን ዝብሉ። እወ፣ ነዚ ዓይነት ሰባት ኣሎ፣ ድርቕ ዝበለ ተኣሽሙ። እወ፣ ኣብ ቅድሚ ረቢ ልዓለሚን ምርኻብ እውን ቀሊል ኣይኮነን ያ ጀማዓ። ወላ በዓል ሓቂ ከለኻ እውን ኣብ ቅድሚ ረቢ ልዓለሚን ጠጠው ኢልካ ምሽ ንዕኡ ንኻልእ ኢልካ ከማን ኣብ ቅድሚ ጠጠው ክትብል ከለኻ ቀሊል ኣይኮነን። ፈመባለክ ኣብቲ ምስሕሓብ ምስ ሰብ ኮንካ ኣብ ቅድሚ ረቢ ልዓለሚን ክትከውን ከለኻ ቀሊል ኣይኮነን ማለት እዩ። ማለት ሳሚሕካዮ ትረኽቦ ኣጅሪ ከዓ በልጽ መስለኒ። ዝበለጸ ጠብዓን። ዝበለጸ ሳሚሕካዮ ከተብል ከለኻ፣ ክትቀርብ ከለኻ ዝበለጸ ኣጅሪ ካብቲ ትረኽቦ ይምኪን ኣጸቢቑ ሓይሽ ይኸውን። ባረከላሁ ፊክ። ብሕልፊ እዚ ሰብ እዚ ዘመድካ ወይ ገለ ተኾይኑ። ረዲእካ ኣሎ? ብሕልፊ ከምኡ ክን ከሎ፣ ያኒ ዝበለጸ ሙሳምሓ እዩ። ጠብዓን ኣሎ ገሊኡ ያኒ ክትሳምሖ ዝግባእ ኣሎ። ኣሎ ድማ ያኒ ደይግቡእ፣ ያኒ እዚ ዝኒ ክትሳምሖ የብልካን። ንምንታይ? ገሊኦም ንድሕር ሳሚሕካዮም ገና ክቕጽሉ እዮም። ዝቕጽሉ ሰባት። ከምኡ እንድሕር ዝመስል ኮይኑ፣ ላ፣ ክቕጻዕ ኣለዎ። ያኒ መቕጻዕቲ ካብቲ ዝገብሮ ዘሎ ዓመፅ ካብኡ ዝውግዶ ስለ ዝኾነ፣ ከብሎ፣ እቲ ኣብ ቤተ ፍርዲ ጠጠው ኣቢልካ ክቕጻዕ ኣለዎ። ግን ላ፣ እዚ ከምኡ ይኮነን ልምዱ፣ ከምኡ ይኮነን ስርሑ፣ ከምኡ ተኾይኑ፣ እዚ ሰብ እዚ ላ፣ ክትሳምሖ ይሓይሽ። ባረከላሁ ፊክ። ሓደ ሓውና ብል ኣሎ፣ ኣብ ሰላት ለይል ካብ መቕሪብ ድዩ ዝጅምር ወይስ ካብ ባዕድ ልዕሻ? ሰላት ለይል። ባዕድ ሰላት ልዕሻ። ባዕድ ሰላት ልዕሻ። እቲ ለይቲ ድሕሪ መቕሪብ ይጅምር፣ ላኪን ቅያም ለይል ባዕድ ሰላት ልዕሻ ይጅምር። ድሕሪ ልዕሻ ቅያም ሙባሸር ለይል ይጅምር። ወላ ሙባሸረተን። እዎ፣ ካብኡ እኒኦ ብድሕሪ ኩሉ ልዕሻ እዎ። ክሳብ ኣዛን ኣልፈጅር። እዚ እዎ። መጃል ናይ ቅያም ለይል። ጠብዓን እዚ ኩሉ ለይቲ እዩ ዝበሃል። እዎ። ግን ዝበለጸ ኣሱሉስ ኣልኣኺር ምን ለይል። እዎ። እቲ ያኒ ናይ ሲሶ፣ መጨረሻ፣ ሲሶ። ናይ መጨረሽታ ናይ ለይቲ፣ እዎ። እሱ ዝበለጸ እዩ ኣብዚ ናይ ለይቲ ማለት እዩ። እዎ፣ ስለምንታይ ዝበለጸ ኮይኑ ምናልባት? لأن الله عز وجل ينزل ينزل، أيوة. لنزول الله جل وعلا نزولا يليق بجلاله وعظمته. እዎ። ሽዑ هل من مستغفر، هل من تائب، እዎ። هل من سائل ይብል ስለ ዝኾነ፣ እዎ። ኣብዚ ግዜ እዚ ቅያመ ለይል ክትገብር ከለኻ ዝሓሸን ዝበለጸን ይኸውን ማለት እዩ። እዎ፣ ባረከላሁ ፊክ። ሓደ ሓውና ብል ኣሎ፣ ጀናባ ዘለዎ ክሳብ ዝሕጸብ መላኢካ ትልዕኖ ይበሃል እሞ ሓቂ ድዩ? እዚኣ ኣይጠቐስናያን ኢና ቅድሚ ሕጂ። ጠቒስና ጉዳይ እዚ ነርና። ኣይጠቐስናያን። እዎ። ላ፣ ንሕና ናይ ካሊእ ኢና ጠቒስና ነርና። እዎ። ላኪን እንታይ ደሎ ጀናባ መስለካ? ገይሩ ክኸይድ ይኽእል ዶ ገለ ኢልና ጠቒስና እዎ፣ ነርና። ጀናባ ገይሩ እዎ። መላኢካ ስኒ ኣብ ሰለስተ ቦታ ንሰብ ይገድፍኦ። እዎ። ካብኣተን ጀናባ ገይሩ ዘይተሓጸበ። እዎ። እሱ እውን ተፋሲል ጠቒስና ኣለና። ላኪን እዚ ትብሎ ዘለኻ እዚ ሓቂ ኣይኮነን። እዎ። ስጋብ ዝሕጸብ መላኢካ ትልዕኖ ንምንታይ ኢኻ? እዎ። ያኒ እዚ ይምኪን ነቲ ኣብ ዝሙት ዝወደቐ፣ ኣብ ኣብኡታት ዚና ዝወደቕ ዝወደቐ። እዚ፣ ከምኡ እዎ። ክትብሎ ትኽእል ሲ ይምኪን እዎ። ማዕና ክህልዎ ይኽእል። እዎ። ላኪን እዚ ሓላሉ ዝበለኸ። እዎ። እንታይ ኢኻ እሞ ስጋብ ነብስኻ ትሕጸብ? ሕጂ እዎ። ተሃኪዎ ደኺሙ ክድቅስ ደልዩ። ደቂሱ፣ እንታይ ኣለዎ? ወሰይድና መሓመድ ዓለይሂ ሰላቱ ወሰላም ከምኡ ይጸንሑ ነይሮም እዮም። እዎ። ስለዚ ከምኡ ኣይበሃልን፣ ጌጋ እዩ ዘረባ። ወላ ጀናባ እውን ገሊኡ ሰብ ደቂሱ ከሎ እውን የብል እዩ፣ ኣይተረኸበ ምስቲ። እወ፣ እወ፣ እወ። ስብሓንላህ። ዘይተመርዓወ ገና ደይ ሰሒሕ፣ ሰሒሕ። እዚኣ እውን ተመሳሳሊ ትመስል። ጀናባ እንከለኻ፣ እንተበሊዕካ ድኽነት ይመጻካ እዩ ዝበሃል እውን ኣሎ። ክልተ ብሓንሳብ ፈቲኖሞ ዶ ኮይኖም? እንደ ላ፣ ላ፣ ላ። እዚ ብሂል እዩ። ከምኡ ዓይነት ልምድታት ዘለዎም ሰባት ኣለዉ። ከምኡ ይበሃል። ላ፣ ላ። ሕጂ እቲ ብሂል ክልገስ ኣሎ። እንታይ ይገብሩ ምስለካ ገሊኦም? ሓደ ነገር ምእንትን ንገለ ሰባት ከብልዎም፣ ከባህርርዎም ምእንታን እዎ። ይምህዙ። እዎ። ሕጂ ምናልባት እንድሕር ከምኡ ገይሮም ዝበልዑ ነይሮም ኮይኖም፣ እንታይ እዎ። ይብልዎም? ከምኡ ዝገብር ኳኒ፣ እዎ። ድኽነት እዩ ዝመጽኦ ይብልዎም። ምእንትን ከምኡ ካይገብር። እዎ። ላኪን ንሕና ብደይ ሓቂ ንሰብ ከነሰንብዶን ከነባህርሮን የብልናን። እዎ። እዚ ከምኡ ኣነ ከም ፍልጠተይ ኣነ እዎ። ከምኡ ዝበሃል የለን ኣብ ሸሪዓ ኣልእስላሚያ። እዎ። ያኒ፣ ብጀናባ ከለኻ ተበላዕካ ስኒ ድኽነት እዎ። መጸካ ከምኡ ዝበሃል ዋላ ሓንቲ እምነታት ዋላ ሓንቲ መሰረት የብሉን። መሰረት የብሉን። ጠይብ፣ ክሰግድ እንከለኹ ኣልፋቲሓ ይርሳዕ እሞ እንደገና ይምለስ። ሰላተይ ቅኑዕ ድዩ? ንበይኑ ከሎ? እዎ። ከም መስለ፣ ላ። ክሰግድ ከለኹ ንበይኑ እታ ሰላት ከሎ? ፋቲሓ ይርስዓ፣ ናብ ካልእ ሱራ ይኣቱ ክኸውን ጠይብ። ከም ዝብሎ ዘሎ። ብድሕሪኡ ይዝክራ፣ ይምለስ ንድሕሪት። ደሓን። ድሕሪ ኣርኪቡ ደሓን ዘሽግር ኣይኮነን። እዎ። ድሕሪ ኣርኪቡ ቀሪእዎ እዎ። ሽግር ኣይኮነን። ሊኣኑ ገና ካብቲ ተኣሽሙ ኣብቲ ጠጠው ኢልዎ ዘሎ ካብኡ ኣይወፀን። ናብ ካልእ ኣይተመሓላለፈን። እዎ። ስለዚ ደሸግር ኣይኮነን። ላኪን ኣነ ይገርመኒ፣ ያኒ፣ ኣላሁ ኣክበር ኢልካ ጀሚርካ ስኒ ሰቢሕ እስመ ረቢከ ኣልኣዕላ ኢልካ ትቐርእ። ኣላ ጥሩ። ከምኡ እንታይ ይብላ ኣሎ፣ ደኣ? ረሲዐ ይብላ ኣሎ። እዚ ኣብ ካልእ ሓሳብ ኣሎ ማለት እዩ። እዎ። ላ፣ ላ፣ ጣለማ እንድሕር ኣርኪቡ ኣብ መንጎ ቅልጥፍ ኢሉ ከም ብሓድሽ ተመሊሱ ፋቲሓ ቀሪኡ፣ እዎ። እንሻኣላህ ደሓን ሽግር የብሉን። ጠይብ፣ በዚ እግሪ መገድና፣ ሸኽ መሓመድ ዓብደላ፣ ኣልፋቲሓ ኣብ ሰላት ሕጂ፣ ብፍላይ ድማ ኣብዚ ናይ ሕጂ ንሰግዶ ዘለና ተራዊሕ ማለት እዩ። ገለ ተራዊሕ፣ ያኒ፣ ቅልጡፍ እዩ ብጣዕሚ። ኣልፋቲሓ እኮ ክትቀርእ ኣይትኽእልን ኢኻ ንስኻ እውን ባዕልኻ። ስለዚ እቲ ኢማም እንድሕር ደኣ ቀሪኡ፣ ንዓኻ ተዘይቀራእካዮ ደሓን ድዩ? ኣብ ፈራኢድ ከ ከመይ እዩ? ብዛዕባ እዚ ምናልባት፣ ትንክፍ ወላሂ ተተብለና። ስማዕ እሞኒ፣ እዛ ኣልፋቲሓ ሩክን ምን ኣርካን ሰላ እያ። እወ። ከለኻ ክትቅራእ እወ። ኣለዋ። ስለዚ ሰይድና ኣቡ ሁረይራ ረዲየላሁ ዓንሁ እወ። ናይ ፋቲሓ ሓዲስ ምስ ኣመሓላለፈልና፣ እወ። እቲ ታብዒ እንታይ ኢልዎ? እሞ ከመይ ኢልና ክንቀርኣ? ምስ ኢማም ዲና ክንቀርኣ ዋላ እንታይ ኢና ክንቀርኣ ኢልዎ? ምስ ኢማም ቅርኣያ፣ ብድሕሪኡ ቅርኣያ፣ ክትቀርኣ ኣለካ ኢልዎ። እወ። ስለዚ እቲ ኢማም ቀልጥፍ፣ ኣነ ቀስ ኢለ ፋቲሓ ክቀርእ ኣለኒ። እወ። ጠብዓን መዝሀብ ኣልኣሕናፍ እንታይ እዮም ዝብሉኻ? ቅራኣት ኣልኢማም እወ። ቅራእ ሊልማእሙም እዮም ዝብሉ። እወ። ኣይቀርኡን እዮም ፋቲሓ። ንሕና ነቲ መዝሀብ ናቶም ነኽብሮ ኢና። እወ። ግን ዓላ ሓሰብ ኣልኣሓዲት ሰሒሓ እንታይ እዩ ዘሎ? እታ ፋቲሓ ክትቅራእ ኣለዋ። እወ። ኣነ ሰላተይ፣ ባጥል ዶ ትኸውን ኣይትኸውን ኢለ ስጋብ ሽዑ ኣይጽበይን እየ። እወ። ፋቲሓ ደይቀርእ እንታይ ሽግር ኣለኒ? ስለዚ ስልጥ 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 ኢልካ እታ ፋቲሓ ትቐርእ። ዋላ እቲ ኢማም እንዳቀርአ ከሎ ኣልሓምዱሊላህ ረቢል ዓለሚን ክብል ከሎ ኣልሓምዱሊላህ ረቢል ዓለሚን ስልጥ ኢልካ ትብል። ክሳብ ዝውድእ። ወይ ድማ ውድእ ምስ ኣበለ ስልጥ ኢልካ ድማ ምስኡ ትቐርእ፣ ምስኡ? ወይ ከምኡ ወይ ድማ ብድሕሪ ተኣሽሙ ወይ ብድሕሪ ምቕራኡ ስልጥ ስልጥ ኢልካ ትቐርኣ። ግን ምቕራኣ ምናልባት ኣርኪብካ ኣላ ተቆረፀካ ኸኒ ማለት ገሊኦም ሕጂ ብጣዕሚ ንእሽተይ ኣያት እዮም ብድሕሪ ፋቲሓ። ዋላ እታ ፋቲሓ ንገዛእ ርእሳ ሓፃር እያ። ተረኪባ እታ ኣያስ እንተደይርከብካ ምናልባት ንስኻ ጀሚርካ እንተደይርከብካ ኣላሁ ኣክበር ክብል እዩ፣ ክትወርድ ኢኻ ናይ ግድን ምስኡ። ንሕተ ኣብ ቅድዳም ንሕር ኮይኑ ከም ዝገብርዎ ገሊኦም ብርኩዕ ተርከቡ ኣሕሰን። ገድፎ ሕጂ ርኢኻ ብደገ መፂኻ እቲ ኢማም እንዳኣተኻ ኣላሁ ኣክበር እዩ ረኪዑ። ኣልፋቲሓ ክትቀርእ ዲኻ? ኣይትቐርእን ኢኻ። ከምኡታት ድማ ጌርካ ትወርድ ኣለካ ማለት እዩ። ባረከላሁ ፊክ። ካልእ ሓውና እንታይ ይብል ኣሎ? ጀናባ እንከለኹ ዝተኸደንክዎ ክዳን ተመሊሰ ክኽደኖ ይኽእል ድየ? እንታይ ደኣ ናይ ሎማዓንቲ ከምዚ እምነታት ሓደ ሓደ ዝሓስብዎ ሰባት እዩ። እንታይ ኢልካ ከም ብሓድሽ? ጀናባ እንከሎ ስኒ ተኸደኖ ክዳን ኣሎ። እዚ ክዳን እዚ ከውፅኦ ድዩ ዘሎ ወላ ድሓር እውን ክኽደኖ ይኽእል እዩ? እቲ ጀናባ ኮፍቲ ክዳን እኮ ሕጂ እንታይ የራኸቦ ክልቲኡ? ምናልባት ዘራኸቦ ነገር እንታይ ኣሎ እንድሕር ወላ ሓንቲ። ጥራሕ ወላ እውን ምናልባት ኣብቲ ክዳን እንድሕር ካብቲ ፈሳሲ እንድሕር ኣቢልዎ። ሰይድና መሓመድ ዓለይሂ ሰላቱ ወሰላም ስትና ዓኢሻ ረዲየላሁ ዓንሃ ከምኡ ገይሩ ተኣሽሙ ከብሎም ከሎ ወይ ብቁርብ ቴማ ገይራ ኢላ ከምዚ ገይራ ስፍሕፍሕ ተብሎ ነይራ፣ ወይ ድማ እንድሕር ነቒፁ ኣንኮላ ከምዚ ገይራ ትፍሕፍሖ ይለግስ። ኣሰር ናቱ ከሎ ከምኡ ገይሮም ይሰግዱን። ሊኣኑ እዚ ፈሳሲ ኣልመኒ ጣህር እዩ። ነጅስ ኣይኮነን፣ ከም ሽንቲ ኣይኮነን። ኣዓዘኩም ላህ። ኢኻ ኣለኻ። ስለዚ ሽግር የለን። ግን ከምኡ ኢሉ ከሎ እውን በጋዕጋዕ እናበለ ክትከይድ ክትወፅእ የብልካን። እንድሕር ብማይ ኣድልያ ኮይኑ ብማይ፣ እንድሕር ነቒፁ ኮይኑ ድማ ኣንኮለኻ ፍሕፍሕ ኣቢልካ ምስ ጌርካ ይኸይድ። ዋላ እቲ ኣሰር ትትርፎ ደሸግር ኣይኮነን። ዋላ እቲ ኣሰር ተለዎ ምልክት ተለዎ ወላ ሓንቲ እዎ። ፀገም የብሉን ማለት እዩ። ወላ ሓንቲ። ባረከላሁ ፊክ። ሓደ ሓውና እንታይ ይብል ኣሎ? ነዝር ገይረ ብዕራይ ክሓርድ፣ በዚ ናይ ብዕራይ ገንዘብ ንሓንቲ መስኪን ጓላ ክትምርዑ ደልያ ክህባ ዶ ክእል? ካብ ዝሓርዶ ስኒ ናቱ ገንዘብ ዶ ነዚኣ ክህባ? እሞ ምሕራት ተኮይኑ ኣብቲ መርዓኣ ናታ ሕረደላ እቲ ታሹ። እወ፣ ንሕኩም ጥራሕ ንምሕራት ተኮይኑ። ሊኣኑ ገሊኡ እንታይ ይብለካ? ብዕራይ ሓሪደ ንመሳኪን ንፉቀራእ ክህቦም እየ ይብለካ። ከምኡ ገይሩ ክዕድሎ ይብለካ። እዚ ከምኣ ገይሩ ክዕድላ ኣለዋ። ላኪን ክሓርድ እየ ጥራሕ ተኮይኑ፣ እወ፣ ንክልቲአን ከተዛምደን ምእንታን፣ እወ፣ ክብርቲ ሓፍትና፣ ኣብታ መርዓኺ ኣነ ብዕራይ ክሓርደልኪ እየ። እታ መፅባዓ ዝኣተዋ ብኣ ገይራ ይሓርደላ፣ ኻላስ። ኻላስ፣ እንታ ተወዲኡ ማለት። ቁሩብ ኣብዚ ናይ መብፅዓ ገለ ሰብ ዝኣቱ ሲ እንታይ እዩ ክገብር ዘለዎ? ሕጂ እቲ መብፅዓ ዝበሃል ምስቲ እሱ ዝበሎ ነገር ድዩ ከብል ዘለዎ? ክተኣሳሰረ እዩ ምስቲ እሱ ዝብሎ ዘሎ። ኣነ ከምዚኣ ከምዚኣ ክገብር እየ እንድሕር ኢሉ ስኒ፣ እወ፣ ከም ንያ ናቱን ከምቲ ቃል ናቱን እዩ። ኢኻ ኣለኻ? ንያ ናቱ እንታይ እያ ነይራ? ቃል ናቱ እንታይ እያ ነይራ? ኣጋጢምካ ብኣ ጌርካ ትፍፅም ማለት እዩ። ክልውጦ ይግባእ እዩ። ካላ ከመይ ገይሩ ክልውጦ? ኣይልወጥን እዩ። ከምዚ ናይዚ ሕጂ ዝብሎ ዘሎ ማለት እዩ። እወ፣ እዚ እንታይ ዝብለካ ኣለኹ? ሕጂ እታ ንያ ምስ ናይ ሰደቃ ነዞም ፉቀራእ ወመሳኪን እንተኮይና፣ ላ፣ ኻላስ፣ ኣብኣ ትብል ኣለዋ። ላኪን እቲ ንያ ጥራሕ ንምሕራድ ጥራሕ ተኮይኑ፣ ሊኣኑ ንምንታይ እዩ መብፅዓ ዝገብር ሰብ? ነብሱ ከካብድ ደልዩ ኢኹም ዝገብር። ኣኽብድ ከብለላ ምእንትን እዚ ነገር እዚ ክገብሮ ምእንታን። ከምዚኣ ተኮይና ሃለይ ወይ ከምዚኣ ተገይረ፣ ከምዚ ክገብር የብለካ። ስለዚ ኣብ መጨረሽታ እንታይ ኢና ንርኢ? እቲ ንያን እቲ ቃልን ርኢና፣ በታ ንየቱን በታ ቃሉን ዘበላ ብኣ ጌርና ንፍፅም ማለት እዩ። ባረከላሁ ፊክ ሸኽ መሓመድ ዓብደላ። ምናልባት ግዜ ወዲእና እምበር ኣብዚ ኢድሪስ ኑር ሁሴን ፅሒፍካልና ኣለኻ። እንሻኣላህ ኣብ ዝመፅእ ዘሎ ከነቕርቦ ኢና ሕቶኻ። ሎሚ ግን ናይ ፕሮግራም ተወዲኡ ካልእ መደባት ስለ ዘሎ ማለት እዩ። መርሓባ። ብጣዕሚ እንዳመስገና ሸኽ መሓመድ ዓብደላ፣ ከምኡ እውን ንኩላትኩም ኣብዚ ትከታተሉ ዘለኹም ነመስግነኩም። ኣብዚ መፅእ ዘሎ ሶኒ ማለት እዩ መደብና ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። ዓለይኩም።